እቲ መዓልቲ ነሓሰ 14፣ 2014 ዓመተ ምህረት ኣብ ቀትሪ 10 ሰዓት እዩ ነይሩ። ወርሑ ድማ ኣብ ክረምቲ። ኣብቲ መዓልቲ ሓይል ማይ በረድ ተሓወሶ ዝወቕዐሉ መዓልቲ እዩ ነይሩ። ኣነ እውን እንተኾንኩ ጽላለይ ገይረ እንዳጎየኹ እንተለኹ ሃንደበት የዒንተይ ኣብ ሓደ መንእሰይ ገይረየን። ጽግዕ ኢለ ምስ ረኣኽዎ ብጣዕሚ ዘሕዝን እዩ ነይሩ። ኣብቲ ሓይል በረድ ተሓወሶ ማይ እንዳተወቕዐ ይበኪ ነይሩ። ኣነ እውን እንተኾንኩ ሓዲገዮ ክኸይድ ውሽጠይ ስለ ዘይፈቐደለይ ናብ ሓደ ካፌ ወሲደዮ። እቲ ወዲ ክዳውንቱ ብማይ በስቢሶም፣ እቲ መንእሰይ እውን ቁሪ ቁሪ እናበሎ ብቁሪ የንቀጥቅጥ ነበረ። ሻሂ ኣዚዘሉ ብሓደ ከፍ በልና። ንቁሩብ ደቃይቕ ግና ምንም ኣይተዘራረብናን። ቅድሚ እቲ ሻሂ ምውድኡ ክልተ ባኒ ኣዚዘሉ። ዘረባ መጀመሪ ክኾነኒ ሽሙ ሓቲተዮ። ዮናስ ኢሉ መሊሱ ስቕ በለ። ሽም ኣቦኻኸ ምስ በልክዎ ዳቦኡ እናበልዐ ኣይመለሰለይን። ግና ሃንደበት ካብ ኣዒንቱ ንብዓት ወረደ። ኣነ እውን ብውሽጠይ ምናልባት ኣቦኡ ምዉት ይኸውን ኢለ ኣጆኻ ኢለ ኣጸናኒዐዮ። ድሕሪ እዚ ሽሙን ወዲ 17 ዓመት ምዃኑን ተዛረበኒ። መሊሰ ስለ ስድርኡ ሓቲተዮ። ድሕሪ ቁሩብ ስቕታ ክትፈልጥ በለኒ። ነቦይ ብጣዕሚ ልዕሊ መጠን እየ ዝጸልኦ ኢሉኒ። ኣነ እውን ብዘረብኡ ተገሪመ ንምንታይ ኢለ ጠይቐዮ። ታሪኹ ብግልጽነት ከጻውተኒ ጀመረ። ናብ ጎደና ካብ ዝወጽእ ክልተ ወርሒ ኮይኑኒ። ቅድሚኡ ግና ጽቡቕ ህይወት እዩ ነይሩኒ። ንወለደይ ሓደ ውላዶም እየ። ወላዲተይ ንዓይ ድሕሪ ምውላዳ ብሰንኪ ኦፕሬሽን ክትወልድ ከም ዘይትኽእል ተነጊርዋ እዩ። በዚ ምኽንያት ድማ ወለደይን ቤተሰበይን ንዓይ ፍሉይ ፍቕሪ እዩ ዘለዎም፣ ኣመና እዮም ዝፈትዉኒ። ይኹን ደኣ እምበር ናብራና ዋላ ጽቡቕ እንተኾነ ኣብ ዓብዪ ገዛና ግና ኣርባዕተ ሰባት ጥራሕ ኢና ንነብር ነይርና። ኣነን ኣደይን ኣቦይን ሰራሕተኛናን። ሰራሕተኛና ኣዜብ ትበሃል። ንገዛና ካብ ትኣቱ ሓደ ዓመት ኮይኑዋ ኣሎ። ናይ ገዛና ሰላም ምፍራስ ዝጀመረ ድማ ኣብዚ ሰዓት እዩ ነይሩ። ኣቦይ ንሰራሕተኛና ኣፍቂርዋ። ግና ዝኹሉ እንትኾን ወላዲት ኣደይ ዝኹሉ ኣይትፈልጥን ነይራ። ሓደ መዓልቲ ካብ ትምህርቲ እንትምለስ ሰዓት 10:30 እዩ ነይሩ። ኩሉ ሻብ ኣብቲ ሰዓት ሰራሕተኛና ንበይና እያ ትጸንሐኒ ነይራ። ወለደይ ስራሕ እዮም ዘምሽዩ። ኣብቲ መዓልቲ ግና ዝተፈለየ ነገር እዩ ጸኒሑኒ። ንመረባና ልክዕ ምስ ኣተኹ ናይ ኣቦይ መኪና ኣብ ገዛ ረኣኽዋ። ኣነ እውን ኣቦይ ኣብ ገዛ ኣሎ ኢለ ኣመና እንዳተሓጎስኩ ንገዛ ኣተኹ። ግና ሰብ ዝበሃል የለን። ናብ ኩሉ ክፍልታት እናኣተኹ ስኢነዮም። ግና ሃንደበት ናብ ናይ ወለደይ መደቀሲ ክፍሊ ምስ ኣተኹ ዝረኣኽዎ ምእማን ከቢዱኒ፣ ክኣምን ኣይከኣልኩ። ኣቦይ ስብሎ፣ ኣቦይ ወላዲየይ፣ ምስ ሰራሕተኛ እናዘመወ ረኺበዮ። ኣመና ሰንቢደ፣ ኣይገብሮን ኢለ ንዓይነይ ጠሊመያ። እዚ ብምርኣየይ ኣቦይ ሓሪቑ ዘሊሉ መጺኡ ጸፊዑኒ። ብድሕሪ እዚ እውን ስቕ ኣይመረጸን። ዝረኣኽዎ ከይዛረብ ኣቦይ ፈራሪሑኒ። ንወለዲተይ ተተዛሪበ ከም ዝቐትለኒ ተዛሪቡኒ። እምበር ከቦይ ድዩ ክብል ሓሲበ። ኣብቲ ሰዓት ኣነ ዝሕዞን ዝጭብጦን ጨኒቑኒ። ግና ዋላ ተፈራርሐኒ ንወላዲተይ ክዛረባ ግና ወሲነ ነይረ። ኣደይን ኣቦይን ከይፋትሑ ግና ፈሪሐ። በዚ ምኽንያት ድማ ስቕታ መሪጸ። ብድሕሪ እዚ ናይ ወላዲ ኣቦይን ሰራሕተኛናን ርክብ ቀጸለ። ድሕሪ እቲ ናይ መጀመርታ መዓልቲ ሰለስተ ግዜ ረኺበዮም እየ። ክልቲኦም ጾታዊ ርክብ እንዳፈጸሙ ኣብ መደቀሲ ክፍሊ ወለደይ ረኺበዮም እየ። ወላዲተይ ክተሕዝነኒ ጀመረት። ኣቦይ ካሊእ ውላድ ክወልድ ዝደሊ ዝመስል። ሓደ መዓልቲ ከምቲ ተለመደ ካብ ቤት ትምህርቲ ምስ ተመለስኩ ኣብ በሪ መደቀሲ ወለደይ ከፍ ኢለ ሰራሕተኛናን ኣቦይን ዝዘራረብዎ ክሰምዕ ጀሚረ። ሰራሕተኛናን ኣቦይን ቀስ ኢሎም ይዘራረቡ ነበሩ። እታ ሰራሕተኛ ገዛና ቀስ ብዝበለ ድምፂ "ተይጠነስኩ ኣይተርፍን" በለቶ ነቦይ። እዚ ምስ ሰማዕኹ ኣመና ሰንቢደ፣ ኣይኸውንን ኢለ። ኣቦይ ግና ብኣንጻሩ ኣመና ተሓጒሱ። ኣነ ድማ "ናይ ብሓቂ ድዩ ኣቦይ ተሓጒሱ?" ኢለ ሰንቢደ። በዚ ድማ ተናዲደ ንደገ ወጻኹ። ግና መሕደሪ ዘይብለይ ደገ ተምሸኹ። ዋጋ ከም ዘይብሉ ተረዲአ። ንገዛይ ኣማሼ ተመለስኩ። ምሽክነይቲ ወላዲተይ፣ ምሽክነይቲ ኣደይ ትፈልጦ ነገር ኣይነበረን። ብድሕሪ እዚ መዓልቲ ኣቦይ ምንም ንዘይትፈልጥ ወላዲት ኣደይ ክጸርፋን ክንዕቃን ክቕጥቅጣን ጀመረ። ሰራሕተኛና ድሕሪ እዚ ስራሕ ኣይሰርሕን ምባል ጀመረት። ሰራሕተኛ ናይ ገዛና ኣብ ሶፋ ከፍ ኢላ፣ ኣደይ ግን ቡን ተፍልሕ ነበረት። ድሕሪ 3 ወርሒ ኣቦይ ናይ መንግስቲ ሰራሕተኛ ስለ ዝነበረ ነደይ ከም ናይ ገዛ ሰራሕተኛ፣ ንናይ ገዛና ሰራሕተኛ ድማ ከም በዓልቲ ገዝኡ ገይሩ ዝገልጽ ወረቐት ሒዙ ምስ ክልተ ፖላዊስ ንግሆ ምድሪ ንገዛ መጸ። ኣደይ እውን ናይ 80 ወረቐት ክተርእዮም ዋላ ተፈተነት፣ ክሰምዕዋ ግን ኣይከኣሉን። ጎቲቶም ካብ ናይ ባዕላ ገዝኣ ኣውፂኦምዋ። ኣደይ ምሽክነይቲ ብዘይትፈልጦ ኣመና ተሳቐየት። ዋላ ኡይ ተበለት፣ ኩሉ ናይ ተመንደር ሰብ ዋላ እንተወፀ ግና ምንም ክገብሩላ ኣይከኣሉን። ወላዲተይ ብዙሕ ቤተሰብ ዋላ ተሃለዋ ናብ ናይ ቤተሰብ ገዛ ክትኸይድ ግና ኣይደለየትን። ናብ ገደና ወፀት። ምስ ወላዲተይ ጎደና ክወፅእ ዋላ ተደለኹ፣ ኣደይ ግን ኣይፈቐደትለይን። "ንስኻ ናብ ጎደና ተወፂኻ ኣነ ዓርሰይ ከጥፍእ እየ" ኢላ ወላዲተይ ኣፈራሪሓትኒ። ግና ኣነ ትምህርተይ ኢለ ወፂአ ኣብ ፈቆዶ መንገዳ መንገዲ ውዒለ። ምሸት ግና ወላዲተይ ኣብ ቁሪ ገዲፈ ናብቲ ካሕዳም ወላዲ ኣቦይ ገዛ ይኸይድ። ኣደይ ኣብ ቁሪ እንትትድቅስ፣ ኣነ ግን ንኸይቆረኒ ኮንፈርት ኮቦርታይ ገይረ ይድቅስ። ናይ ቀደም ሰራሕተኛና ናይ ሎሚ ዋና ገዛና ዝኾነት ርኽስቲ ሰራሕተኛ ነበር ተሳቀየኒ ነበረት። ግና ምንም ክገብር ኣይክእልን። ኣቦይ ገና ንዘይተወለደ ወዱ ኣዳልዩ ንዓይ ረስዐኒ። ወላዲተይ ክትሓምም ጀመረት። ቀትሪ ቀትሪ ምስ ወላዲተይ ደቂሰ ይውዕል ነይረ። ንወላዲተይ መግዝኢ መድሓኒት ድማ ካብ ገዛ እንዳሰረቅኩ ይገዝአላ ነይረ። ይኹን ደኣ እምበር ክድሕነለይ ግን ኣይከኣለትን። ንወላዲተይ ብናይ ኣቦይ ጌጋ ስኢነያ። ኣደይ ሞይታትኒ። ዮናስ ኣመና እናበኸየ ነቲ ዛንታ ንዘይምቁራጽ እናፈተነ ዘረብኡ ቀጸለ። ኣለትኒ ዝብላ ዝነበርኩ ወላዲት ኣደይ ገዲፋትኒ ኸይዳ። ኣብቲ ሰዓት ኣቦይ ዋላ እንተኾነ ምንም ኣይመሰሎን። ናይ ኣደይ ሞት ምንም ዝመሰሎ ኣይኮነን። ኣነ ካብ ገዛ ስለ ዝወጻኹ እውን ኣይተሰምዖን። በቲ ሓድሽ ሓዳሩ ሕጉስ እዩ ዘሎ። ኣነ መነ በቃ ድሕሪ እዚ ህይወተይ ጸሊአ እያ። ካብ ዓደይ ጠፊአ መጽየ ኣብ ኣዲስ ኣበባ ኣብ ጎደና ምንባር መሪጸ ኢሉ እናበኸየ ተዛሪቡኒ። ተፈጸመ።